እንሆ ንበረከት ካብ ጆይ ሄር ኮሌክሽን ናይ ምሩፅ ዝተመርፀ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዝደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓሪኦ ደቂ ሃገር። መለይ ኣንተ ሓላፍ መንገዲ እንተሪኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ህይወትና ማስ ምኾነ፣ ህይወትና ማስ ምኾነ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ብጌጋ ዝፈለመ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ብጌጋ ዝፈለመ። ኣስተብሂልና ተንልክዑ፣ ኣስተብሂልና ተንወቕዖ፣ ተንልክዑ ካዕሳ ከም ዘይጽግዑ፣ ትንወቕዖ ቂምታ ከም ዘይዝርኦ፣ ትንልክዑ ካዕሳ ከም ዘይጽግዑ፣ ተንወቕዖ ቂምታ ከም ዘይዝርኦ፣ ትመሲሉና ንዘርኦ፣ ትኸም ሓቂ ንርድኦ፣ ትኸም ጉኑዕ እንወስዶ፣ ትኸም ፍቕሪ ንስድዶ፣ ትመሲሉና ንዘርኦ፣ ትኸም ሓቂ ንርድኦ፣ ትኸም ጉኑዕ እንወስዶ፣ ትኸም ፍቕሪ ንስደዶ። ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ዝፈለመ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ። ክሺ፣ ኣነ ንጽርቲ ሓቢረካ እየ። ቀደም እውን ሄለን ኣብ ጉዳይ ልዋም ክሕግዘካ ይኽእል ኢለ እያ ኣላልያትኒ። ንልዋም ስለ ዘለኹ እየ ቀሪበካን ኣቕሪበካን። በቃ። ክገብረለይ እሞ ቀርበካ እየ። ሕጂ እውን ጉዳይ ልዋም ወድእ፣ ሕቶኻ ክምለሰልካ። ማክሪ፣ ኣነ እኮ ለቃሕኒ እየ ዝብለካ ዘለኹ። ገንዘብካ ይምለሰልካ፣ ወለድካ ኸዓ ትሓትት። ዕድሜኻ ምሉእ ኣብ ቁማርን ቀንጠብጠብን ዘሕለፍካዮ፣ ዝተሓዝ ይኹን ዝሕረጅ ዘይብልካ እሞ ካበይ ኢኻ ክትመልሰለይ? እዚ ብነጻ ሃበኒ እዩ ንዓይ። እሞ ብኸመይ ኢኻ ንሲስተረይ ከም ትዕጃ ትሓተን ዘላ? እሺ፣ ምኽንያት ፈጢርካ ክትባእሰኒ ትፈትን። ኣነ ንልዋም ክምርዓዋ እየ ዝብል ዘለኹ፣ ካልእ ኣይበልኩን። ብኸመይ ከረጋግጽ ክእል ኣነ? ደሓን፣ ንልዋም የእምና። ኣብታ ሕራይ ዝበለትካ ግዜ ኸኣ ኣነ ንገዛኹም ሽማግለታት ዝሰድድ። ብዛዕባ ትብሎ ዘለኻ ርግጸኛ ዲኻ? እዋ፣ ልክዕ ኣብታ ሽማግለታት ተራኺቦም መዓልቲ ዝቖጸሩላ፣ ሕራይ ተባሂሎም መዓልቲ ዝቖጸሩላ ኸኣ ኣነ ገንዘብ ክህበካ። ትመልሰለይ እውን ኣይደልን እየ። እሞ እዚ ቅድሚ ማዘረይ ሕክምና ምኻዳ ክኸውን ኣለዎ። ሕክምና? እወ፣ ንኽትሕከም ንደገ ይሰዳ ኣለኹ። ብኸመይ ኣብ መንጎ ገንዘብ ከይተሓጻጸረኒ ትካል ክኸፍት ኣለቃሓኒ ዝብለካ ዘለኹ። እሞ እቲ ጉዳይ ናባኻ እዩ። ቅልጣፈ ንልዋም የእምና። ናታ ምእማን ኣየድልየንን። እንታይ ደኣ? ነቲ ወያል ካብኣ ምርሓቕ እዩ። ብኸመይ እሞ? ናባይ ግደፎ ናቱ። ምናልባት ኣነ ዝሕግዘካ ሓገዝ ተሎ ኢለ እየ። ኣየድልየንን እዩ። እንተልዩኒ ክሓተካ እየ። ንስኻ ጥራሕ ኣብ ቃልካ ጽኑዕ። ኣነ የሚነ ንማዘረይ በዘን ዘለዋ ንደገ ክሰደን እየ። ግን ንዓኻ ኣሚነ። በዘን ገንዘብ ግን ሄለን ተደቅሰካ ዶ? ናታ ናባይ ግደፍ። ልዕለይ ዝመልካን ዝፈልጣን የለን። ንሱስ ኣሚንና። ሄለን ትረፍ ዶ ገንዘባ ወሲድካ ኣላ? ብገንዘብና እንታይ ድያ ትገብረና ነይራ? ናይ ብሓቂ ሰብኣይ ኢኻ። ማክሪ፣ ዝሓክያ ዶ ንቐይራ? ከም ዝበልክያ ሰብኣይ እንድየ፣ ግን ሕማቕ ናይ ሰበይተይ ክሰምዕ ጽቡቕ ኣይስምዓንን እዩ። ንጹር ዘረባ። ኣቴ። በዚ ዓርከይ ኣበይ ደኣ ኣለኻ? ሕጂ ንገዛውትና ገጸይ ይመጽእ ኣለኹ። ኣበይ ደኣ ዘላ? ገዛውትና እንድየ ዘለኹ። ክስታይ እባ ግበር። ዳህያ ኣደይ ደኣ ግድን እባ ግበር። እይ። ኣታ ምስ ኪም ጆን ተዳዒን ኢሎምና። ኣበይ ተራኺበን? ኣብ ገዛውትና። ኪም ዝገደፈትላ የብላን፣ ምስ ጀምዓ ኮይና ገለ ገለ ኢሎማ። ንዓ በጃኻ ገለ ግበር፣ ዳህያ ግበር። ኣነ ኸኣ ደውለላ ኣይተልዕለልን እያ ዘላ። እንታይ ድያ ክትገብር ንጋጂ ከይዳ? ኣታ ንዓይ እሱ እንድዩ ገሪሙኒ ዘሎ እታ ፈዚ ዓርከይ። ስምዓኒ፣ ክሳይ ግበር። ዳምዳም ኢልካ ወላ ቤትና ማኸይትካ እሞ ርኸባ፣ ደሃያ ፈሊጥካ ሓኪኒ ዝዓርከይ። ንስኻ ኸ? ኣነ ንእሽተይ ጉዳይ ኣላትኒ። ተረኺበያ ኸ ታይ እሞ ደይ ክቐትላ ጥራሕ እየ ዝኽእል ኣነ። እሞ ንራኸብ እባ፣ ጉዳይ ኣለኒ እኮ፣ ከንሓኪ ደልየ ኣለኹ። ኣታ ሕጂ ናይ ሕክያ ግዜ ኣይኮነን። ኣልማዝ እያ እታ ሓድሽ ቤትና ሚኺልያ መፅየ ዘለኹ። ነታ ወያልን ንብረትን ክወስድ እየ ገዛውትና ዝመፅእ ዘለኹ። ኣይነፀረለይን ኣሎ። ቬትናም ነቒላ ኣለና ኣቴ። እሞ ሓቃኒ ዝሕክያ ማለት እኳ እዩ። መን ድያ ሕክያካ ሕክያ? ናይታ ጃዳ ንምዳሮም ምሳኻ እምበር ናይ መን ድያ? ኤደን። እንታይ ኢላትካ? ኩሉ፣ እንታይ ከ ዘይተሓክየኒ ኩሉ፣ ኩሉ፣ ወላ ዝተሓክየኒ ዘለኻ ሓክያትኒ። ዋታ ከመይ ዓይነት ሰብ ኢኻ ንስኻ? ስማዕ እንዶ ፈዚ። ኣነ ንስኻን እኮ መተዓብይቲ ናይ ቀደም ጀምዓ ገለ እኳ ኢና ነይርና። ካባኻ ዘይሰማዕኹስ ካብ ሰብ ክሰምዖ? ዋታ እንታይ ኢኻ ኮንካ? ቁሩብ፣ ቁሩብ። ያ ሃቴ፣ ሕጂ ዘይከውን ኣይትኸልም። ብዝኾነ ዳምዳም ኢልካ ርኸባ እሞ ሽዑ ኮፍ ኢልና ንሕኪ። እሞ ቅድም ንራኸብ እሞ ክንሕኪ እኮ እየ ዝብለካ ዘለኹ፣ እታ ወዲ ሹቕ። ሃቴ፣ ደሓን ምስ ተራኸብና ኮፍ ኢለ ክሕክየካ፣ ሕጂ ጥራሕ ኬድካ ዝብለካ ዘለኹ ጉዳይ ወዳድእ። ምኽንያቱ ልዋም ተረኺባታ ክትቀትላ ጥራሕ እያ ትኽእል። ከም ዘይቀተለታ እሞ ኣረጋጊጸ እንዴ? ደይኮን ኣይዛረብ። ዝብለካ እንዶ ግበር። ቻው እስከ። ወዲ ፈዛዝ። ኣታ ታይ መዓት እዩ ወደይ? ንጉዳይ ክንብል ገልጠምጠም እንዳበልናስ። እሞ፣ ማይ ሙሲባ። ብዛዕባ ጉዳዩ ከዓ እምበር ከይሕክየ ንዓይ ንባዕሉ ኤደን ክሕክየን። ዋይ ፈዚ። እንታይ ሽግርካ ንስኻ ብምድዋል በጽቢጽካኒ? ኣቲ ሄሉ፣ ኣብቲ ገዛውትና ደሪበንኣ ገለ ምስ በላኒ እኮ እየ ደሃይኪ ክሓትት ደዊለልኪ። ኪድ። ተሓሊልኪ እንተኾንካ ደኣ ሽዑ ክትዘርየለይ ድየ ትመጽእ? ሽዑ ደኣ ሽዑ እንድየ ኣትየ። ሽዑ እኮ እየ ዶሪመ ደገ እኮ እየ ሓዲረ፣ ናይ ሕማመይ ደገ ሓዲረ እኮ እየ ሽዑ ኣትየ። ማእወት ፈታዊኻ እንተሓሊሉኒ እኮ ዋላ ካብ ጎረቤት ሃገር እዩ ደስምዓካ እንደበራብረካን። ሄሉ ዓይነይ ንፈላለዮ እባ ናይ ሃገር ኣውያትን ናይ ሰብ ኣውያትንሲ። እንዴ፣ ሰብ ሃገር እዮም ዝብሉ ለባማት ኢለ። እሞ ኣነ ለባም ዘይኮንኩ? ሃቴ እኮ እየ ኣነ ናይ ሕማመይ፣ ሃቴ እኮ እየ። ክገርመካ ሓደ መዓልቲ ንክሺ ለባምሲ እንታይ ትርጉሙ ኢለ ሓቲተዮ። ብናይ ቀደም ትርጉም ናይ ትግርኛ ቋንቋሲ ባዞ ማለት እዩ ምስ በለኒ፣ ጠቕሊለ፣ ጠቕሊለ እንታይ ገዲሽኒ ዝልብም? ሽዑ ጠቕሊለ ገዲፈዮ። ስራሕ ምሳእ። ሞባይልካ እስኪ ሓንሳብ እንዴ። እንታይ ደሊኻ? ሞባይለይ ጉርሽ ማንደ ክድውል ደለ። ናብ መን ክድውል? እንታይ ይምልከተካ? ኣይበክን እየ ትብል ተደሊኻ። እሞ ተሓተትና ክታይ ጸገም ኣሎ ድዩ? እሞ በታ ቴሌፎን። እንድያ 07። ኣሎ ኣቴ። ያቴ። ከምዚ ይሓይሽ። ኣነ ካብ ዝግጥመካ ውሳነኻን ዓለምካን ነቢርካ ኣይትፈልጥን ኢኻ። ክሳብ መዓስ ኢኻ ብናቱ ሪሞት ክትምራሕን ክትእዘዝን? እ? ሄለን ብኹሉ እየ ዝዓብየኩም። ንዓይ ብፍቕሪ ንህይወት ማቻ ክትከዳ ተፈቲንካ ጥራይ ኢኻ ክትሽርጠንን ክትዝርረንን ትኽእል። ኣብ ሽጣራ እንተኾንከ ግን ህይወት ድሕሪ ሞት ስድራይ ከም ኬፋ ገላቢጣ ስሒላትንን ኣብሲላትንን እያ። ብቢሕ ሓንጊኻ ንዓይ ክትጻወተለይ ኣይትፈትን። ኣቲ ሄሉ እሞ ቅርቂርኩምና ንዓና እንታይ ዘይገበርና? ቅርቂርኩምና እኮ። ቅርቀር ተዘይደሊኻ እኮ ናትካ ውሳነን ሓሳብን ክህልወካ ነይርዎ። ሰኪት ኢሉ እኮ ክፉእ ናባኻ ዝሽንፍሮ። ወላስ ከም ባዞ ዝጥቀመልካ ናይ በይኑ ለባም ኢኻ። ዋ። ዋ። ኣብ ዝሓለፈ ምስታ ማንቲለ ዝኾነት ሲስተሩ ንቁንጪ ከም ዘላ ሓኪያ ኢልካ መጺኻ ሓኪኻኒ። ኣንቲ እሱ ባዕለይ ኣይኮነን ኣነ ባዕለይ እየ። ባዕለይ እየ እብለኪ ኣለኹ ጋቤ ባዕለይ። ሰኪትካ እስከ ንጋቤ ብግዛው ኣይተልዕሎ። መጺኣ እኮ እያ ባዕላ ሓኪያትኒ። ሕጂ ኸኣ ደሃያ ግበር ኢልካ መጺኻ ደሃየይ ክትገብር። እንታይ ኮይኑ እዩ ኩሉ ባዕሉ ደይገብሮ? ኣቲ ሄሉ ዓይነይ ስለ ዝሕበኪ እሞ እንታይ ከይከውን እዩ እሞ? ኪድ። ኣታ ሰኪትካ እስከ በጃኻ እዚ ናይ ኣያማት ሕክያ ገለ ንዓይ ኣይትሕክየኒ። ዘፍቀረ ክዉፍ እዩ ገለ ገለ ዝበሃል ኣበሃህላ ንዓይ ኣይርደኣንን እዩ። ዘፍቀረ ንጉርሸይ ክጭድዕ ደይዘረጠስ? ኣቲ እሞ ኣነ እብለኪ ኣለኹ ሄሉ ዓይነይ ጋቤ እናበልኩ ኣነ። ኣደ የበለኒ ኪያሮ ንዓኪ። ሕራይ ኣደ በቃ ወዲና። እንታይ ኢኻ ደሊኻ ኸ? ኣነ ደልዮ ደለኹ ደኣ ክልቴኹም ናብ ናይ ቀደም ፍቕርኹም ክትርጅዑ ካልእ ወላ ሓንቲ ይደለኹ። ንሱ ንዓና እዩ ዝምልከት፣ ነብስኻ ዝምልከተካ ጥራይ ግበር። ንዓና ዘጣልዓና ቤላ ጌርና ንግጥሞ ኢና። ናብ ከተማ ዲኻ? እወ። ቶ። የቐንየለይ። ገንዘብካ። ኣደይ ኪያሮ ዲኺ ደሊኺ ዘለኺ? ሕኬካ እኮ። ንዓይ ብኪያሮኻን ብሃቴኻን ጥራይ ኢኻ እምነተይ ክትረክብ ትኽእል እኮ ኢለካ። ሃቴ፣ ይሕብየኪ እየ ከይትብለኒ። ስኪን ኣምጺኤ ኣብዚ ከይፈንትተካ። ኣይኮነን ዶ ሰብኣየይ፣ ሰብኣይታ ዝጸልኣ ጓል ከማን ክትኮን ኣይደልየካን እየ፣ ትፈልጥ ኢኻ ምሽ? ኣቲ ደሓን፣ ደሓን ንሱ ንግደፎ እንዶ፣ ደሓን ንግደፎ፣ ንግደፎ እንዶ። እንታይ መስለኪ ሕጂ? ኣነ ሓደ ሰብ ደልየ ኣለኹ። መን? ኣሙቸ። መን ኣሙቸ? ዋ፣ ኣሙቸ እቲ ካብቲ ነጃሕ ሰብኣይ ፋካ ዘእደየኪ። ደሓን፣ ጸገም ዘሎ ኣይኮነን። እዚኣ እውን ኪያሮ ክሓክየኪ እየ። ነቲ ነጃሕ ጓሉ ንሚካል ቆዙፈይ ጓል ዳህሬ መሓዛኣ ምዃና ትግጥም እንዲኺ። እታ ጓል ዳህሬ ረኺባ ነዚ ኣሙቸ ዝበሃል ሰብ ዘለዎ ቦታ ተሓቢርካኒ ወይ ከኣ እንተምጺኻለይ ድሌትካ ፋካ ገይረ ክደፍነካ እየ ኢላትኒ። እዚኣ እያ ኪያሮ እታ ጉዳይ። ኣላ ድያ ኣብዛ ዓዲ? ኣላ ወደይ ካፋ ዘራ ጥራይ ተሸኒጋ ዘላ። ንሱ ክግጥም ድዩ? መን? ኣታ እሱ እቲ ቁርሲ ዝተልሜደን ዕዋላ ዓርክኻ ድዩ ዋላ ዓምኻ? ግድን ግጥምዎ። ዋታ ኮንኩቲ ኣዴ። ሕጂ ንሱ ድዩ ናባይ ልኢኽካ? ኣቲ ኣይኮነን፣ ኣይኮነን። ኣነ ባዕለይ፣ ባዕለይ እኮ እንታይ ክገብር ኣለኒ ኢለ ምስ ሓተትኮ ሄሉ ሪኣቶ ነይራ ኢሉ ናባኺ ሰይድኒ። ኣምቼ። ንሳ ከይትግጥሞን እያ ማለት ድዩ? ኣይትግጥሞን እያ፣ ኣበይ ክትግጥሞ፣ ትግጥሞ ዶ? ስለዚ ግድን ኣምቼ የገድሰካ እዩ። ብጣዕሚ ኸኣ እምበር፣ ብጣዕሚ እኮ እየ ድብለኪ ዘለኹ። ክሳብ ክንድዚ ዋጋ ትኸፍለሉ ሰብ እንተ ደኣ ኮይኑ ገለ ገዳሲ ነገር ስለ ዘለዎ እዩ። በል ኣነ ብዛዕባኡ ክሕከየካ ተኾይነ ኣነ ኸኣ ካባኻ ዝደልዮ ነገር ኣለኒ። ጽቡቕ። ጸገም ዘለዎ ኣይኮነን። ክንደይ ጉርሽ ኢኺ ደሊኺ ዘለኺ? በቃ ሄለን ጉርሽ ጥራይ ሕማማ ብኣኹም። ጉርሽ ኣይደልን እየ። እሞ እንታይ ደኣ ደሊኺ? ክልተ ነገራት ክደሊ እየ። እንታይ እንታይ? ነዘን ክልቲኤን እንተጌርካለይ ኣምቻ ካብ ኢድካ ከረክበካ እየ። ሕራይ ጽቡቕ። ቀዳማይ፣ ምስ ሳይለንሰር ዘለዎን ዝነበሮን ርክብ ናይ ክሽን ተሓኪኻኒ። ካልኣይ፣ እንታይ ካልኣይ? ናይ ኤደንን ዓርክኻን ዘለዎም ርክብ ብሓንሳብ ከም ዝሓደሩ ኸኣ ንቁንጪ ተሓኪኻዮ። ንቁንጪ? እወ፣ ንቁንጪ። ኣቲ ዴ እዚኣ ክትተርር እያ። ቁንጪ ማለት እኮ። ኦ፣ ግጥሞ ከምዛ ድቃስ ዝኸልእ ገለ። ዓርክኻ ንዓይ ጠሊሙ ክድቅስን ክቐስንን ኣይደልዮን እየ። እሞ እቲ ዴ ተረድእኒ እባ፣ እዞም ሰባት እዚኦም ክቃተሉ ይኽእሉ እዮም። ቃተሉ። ክሽኻ ምስ ካልእ ዶና ክሽፎ ከም ወለደይ ተስካሩ ኣሕሊፈ ክቐብጾ እየ ዝመርጽ። ኣንቲ ዴ ቁሩብ እባ ሓግዝኒ ንዓይ። እሶም እኮ ንኣኺ ክሽርሽሩካ እዮም ናብቲ ባር ኣትዮም። እንታይ ጉዳይ ነይሩ? ኣታ ኣኽለካ። ኣብቲ መጀመርታ ከምኡ መሲሉኒ ነይሩ። ደሓር ግን ተኸታቲለዮም እየ፣ ብሓንሳብ እዮም ከኣ ሓዲሮም። እወ፣ እንታይ እሞ ደይ ናይ ሸገግ ነገር እዩ። ኣብ ምንታይ የገድሰካ ድዩ? የገድሰኒ እዎ ብጣዕሚ። እሞ ዝብለካ ዘለኹ ግበር። ቁንጪ ንኽሽፈን ኪትወድ ሰማዕኩላ መዓልቲ ከኣ ስሙን ገጹን እሕብረካ። ቧዕ፣ መዓስ እዩ ወደይ? ይቕሬታ ከሸግረካ ኣብዚኣ ክወርድ። የቐንየለይካ። ሶሪ ሙሴ፣ ግዜ ተለካ ቁሩብ ካብ ግዜኻ ክሰርቀካ። ይቕሬታ፣ ንፋለጥ ዲና? ጋግየካ ኣለኹ መስለኒ። ኖ፣ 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 ኣነ እየ ዝፈልጠካ። ቁሩብ ግዜ ክትበኒ ምደለኹ። ኣይኮነን ከኣ ቴሌፎን ንለዋወጥ። ናይ ደሓን ኢኻ ግን ምሽ? ደሓን እየ። ወስን። ውሳነ ናትካ እዩ። ተደሊኻ ነቲ ዓርክኻ ከተማኽሮ ትኽእል ኢኻ። ቧ። ኣዴ፣ ስምዕኒ እሞ፣ ናይ ሳይለንሰር ጸገም ደሎ ኣይኮነን። ናይ ቁንጪ ግን ግን እንታይ? ኣቲ ኲናት ሕድሕድ ወሊዕኻ ክልተ ኣሕዋት ምቅታል እዩ። ይቃተሉ። ንሱ እዩ ተቕዝያዩ ሕጂ። ተሸላሚት ኖቤል ሰላም ከም ዝኾነሉ ኸኣ ርግጸኛ እየ። ዋእ፣ ናይ ሕማም። ጀምዓን መተዓቢትን ኣሕዋትን ኣቃቲልክስ ተሸላሚት ክትኮኒ? ከምኡ እንድያ ዓለምና ኣይትግጥማ እንዲኻ። ሃ? ባዕላ ዝወለዓቶ ኲናት ዝኽሰር ምስ ተኸሰረ ባዕላ ሰላም ትእውጅ። ባዕላ ኸኣ ትሽለሞ። ኣዴ! ኣቤት ወደይ። ኣጆኻ ኣይትሰከፍ። ንስኻ ጥራይ ወላሂ ባዕለይ ከቕጽሎ እየ። ዕድመ ንሽጣራይ። ዋይ፣ ሙሲባ እዩ ወደይ። እሞ ወላ ንዓኻ ከንግልግላ ዘይንፍትን። ውይ! ብጁ፣ ኣብ ምንታይ ዘገድሰካ ተኾይኑ ዝብለካ ዘለኹ ግበር። ተዘይኮይኑ ኣነ እኮ ንቁንጪ ባዕለይ ክሕክዮ ይኽእል እየ። ውይ፣ ክላእ። መሓሪ እበሃል። ጉዳየይ እኳ ብዙሕ ከቢድ ኣይኮነን፣ ግን ከኣ ሸለል ኢልካ ዝሕለፍ ጉዳይ ኣይኮነን። እቲ ጉዳይካ ክሳብ ዘይሰማዕኩ ክሰብረካ ኣይክእልን እየ። ክነግረካ እየ። ጉዳየይ ብዛዕባ ልዋም እዩ። እወ ልዋም። እታ ኣፍቂረኪ ዶ ገለ እንዳበልካ ተሸግራን ተታልላን ዘለኻ፣ ካብ ህይወታን ፍቕራን ፋሕፋሕ ክተእትወላ ትሓስብ ዘለኻ፣ ቀዳማይ ኣፍቃሪኣን ናይ መወዳእታ ሰብኣያን ኣነ እየ። ኣበይ ዝነበርካ ኣፍቃሪ? ኣብዚ ኣስመራ። ኣስመራ እንታይ ነይርካ ደኣ? እንታይ ትዕሊ ነይርካ? ኣፍቃሪትካ ሰበይትኻ ሰበይተይ እንደኾነ። ትገብሮ ነገር የብልካን ኢለ ሸለል ኢለካ። ካብቲ ሰብኣይ ንላዕሊ ክገብሮ ዝኽእል እንታይ ክገብር ትጽበዮ ነይርካ? ገሸ ነይረ። ደሓር ከኣ ልዋም ከም ዘይትርስዓኒ ርግጸኛ እየ። እንታይ? እወ። ምኽንያቱ ድንግልናኣን ልባን ዝወሰደ ደቂ ሄዋን ኣይርስዖን እየ። ኣሕማጺ ይርሳዕ። ኣሕማጺያ ብጽቡቕ ትዝክር ጓል ሄዋን ኣላትኒ። ኣሕማጺያ ዝእክባ ጓል ሄዋን ኣብቲ ቀደም ዘመን ነይሩ። ንሱ ኸኣ ናቱ ምኽንያት ነይሩ። ናይ ሕጂ ግን ኣሕማጺያን ይቐትላን የእስራን። ኣነ ቁሩብ ዘይትሓፍር እንዲኻ። ኣብ ግዜ ጸገም ደኻማ መዝሚዝካ ዓሚጽካያስ ንዓይ ሰብኣይ ሰብኣይ ትጻወተለይ። እንስሳ። ዋ፣ ኣንታ ወዲ? እወ። ንስኻ ይትረፍ ዓሚጽካ ትጥርንፋ ሰብ፣ ኣድጊ እውን ዋና እጠርንፋ ይብለካ። ነዚ ክትብልስ ንዓይ ከም ሰብ ናብዚ ኣምጺኻኒ? እወ፣ ሕጂ እውን እነግረካ ኣለኹ። ኣይኮነን ግን። ኣይኮነን እንታይ? ንነብስኻ ሕሰበላ። ንስኻስ ንዓይ? ዋታ ኣነ ገላ ሰናይ። ዓመጽትን ሰረቕትን ዝፍክሩሉ ምሩይ ግዜ በጺሕና። ኣነ ዘይኮንኩ ንስኻ ኢኻ ንነብስኻ ክትሓስበላ ነይርካ። ኣድጊ ወዲ ኣድጊ። ውድርድር ምቁር ኣብ ህድሞና ነባሪት፣ ሕጂ እውን ካልኦት ዝተፈላለዩ ዓይነት ስነ ጥበባውያን ናይ ሃገርና ቀሪብልኩም ኣሎ። ኩሉ ግዜ ምርጫኹም ህድሞና ነባሪት ምቁር ውድድር ይኹን። ላኮት ርእይቶታት ኣይተንብቦ፣ ኮመንት ይተንብቦ፣ ብግዜ ምስኣን ይኹን ከም ዝበልካዮ ብዙሕ ኣይተጠቀምካሉን። ንሕና ግን ህያው ምስክር ኢና። ኩሉ ግዜ ናይ ኩሉ ሰብ ርእይቶ ንሰምዖ ስለ ዝኾንና፣ ናይ ቀደም ኣያና፣ ናይ ቀደም ኮሜድያን ናይ ሃገርና፣ ካብቶም ተፈተውቲ ኩሉ ግዜ ኣብ ልብና ዘለኻ ምዃንካ ንሕና ህያው ምስክር ኢና ማለት እዩ። ብጣዕሚ የቐንየለይ። ንፈትወካ። ሓራይ። ናብ ተኽሊኖ ክንከይድ፣ ከምዚ ኪዱን ክብሎ ጸንሐት ናይ ቀደም ኣይትፍርሓኒ ግን ኣጆኻ ኣብቲ ውድድር። ጀምሩ! ኣንታ ምቑራብ ግዜ ወሲደ። ኣብ ኩባያ ከይትደኒ። ሰብታም። ደቂ ዩጋንዳ እዮም በናና ዝበልዑ እሞ ተኽለ ብርታዕ። ኣንታ ኺድ ንሓወይ። ኣነ ኸኣ ክስዕበኒ ኢለ ጥራይ ጣዕጣዕ ቢለ እታ ቀዳመይቲ። ኣነ ብሎኮ ከለኹ ባጽዕ ኣትዩ። ደሓን ሕጂ ዋላ ብመስፍን ጽዋዕኒ ዋላ ብተኽለ ጽዋዕኒ ተገድስኒ መኪና ኢሉስ ኣብዚኣ ኢሉ ኣብ ቅድሚት ኮፍ ኣቢሉ፣ ሰማዕ ኣለኻ መስፍን ሓወይ፣ እወ፣ ኣነ ልክዕ ንኸማኻ እየ ባህረይ። እወ፣ ሰበይተይ ዝንእደለይ ኣይፈቱን እየ ኢሉ። ባዕለይ እምበር ሰብ ክንእደለይ ኣይፈቱን እየ። እወ፣ ካልኣይ ከኣ ከማኻ ቁስን እየ ኢሉ። በቃ። ኣብ ጉዕ ደኣ እዚ ቀሊል ክንደይ ዓመት ደይበላዕኽዎ ትብሎ ኣለኻ፣ ኪዱን ሓወይ። እስከ። ዋላ ይሸጦ ነይረ። እ? ይሸጦ ከማን ነይረ። ካብ ንእሽተይ ናይ ሙዚቃ ኣሽሙ እዩ ነይርኒ፣ ድሌት እዩ ነይርኒ ካብ ንእሽተይ። ብክራር ኣብ 98 ክራር ጀሚረ፣ ኣብ 2001 ሲ ክጻወት ጀሚረ ማለት እዩ፣ ብባንዲ ከምርዖ ጀሚረ። ይዛረብ ኣሎ ልሳነይ፣ ይነብዕ ኣሎ ዓይነይ፣ ብቻ ክባ ፍቕረይ ተለመኒ፣ ይኣኽሎ በሊ፣ ግደፊ ኣነ ኸይጽለል፣ እዋይ ግደፊ ኣነ ኸየስተማስል፣ ግደፊ ከይብል ሸለውለው፣ ግደፊ ከይሓርር ከይቅሎ፣ ግደፊ፣ ግደፊ፣ ፍቕረይ ግደፊ። ተኽለ ሙዚቀኛ ምዃኑስ ሕጂ ንመጀመርታ ግዜ ይፈልጥ ኣለኹ። ናይ ብሓቂ። ኣነስ ብኮሜድያን ጥራሕ ብድራማ እየ ዝፈልጦ። ናተይ ንኣጋጣሚ ኮሜዲ እንድሕር ብቲቪ መሓላለፍ ኣሎ፣ ካብ ናተይ ኮሜዲ ክትርኢ ገለ፣ እዚ ሕጂ ጸሊኣቶ ገለ ገለ ዘይኮነሲ፣ ደንታ የብላን። ሞጎጎ ክትስንክት ገለ መለ። ኣነ ገጂፍ እዩ ክብለኒ ጸኒሐ፣ እሞ ግጅፊ ይኮነ ዝሰርሓ ውድድር። ሰንዓፈ ከመይ ድዩ? ደቂቕ እዩ እሞ ነቲ ነዊሕ ከመይ ቀዲምዎ? ቁጭ። ውጁ በጅባጅ፣ መግድዒ ጀምዓቱ። ኣብዚኣ ብኣዋትን ብደየምን ከይጸይቅካ ላዛ መሬት ሓቃ ንገረኒ። እንታይ ሓቃን? ዋ፣ ቁንጪ ሓወይ፣ ኣነ ጠባይካ እናፈለጥኩኻ ሓቃ እንዳ ነግረካ፣ እንታይ ሓቃን ኣነጽረለይ? እንታይ ኢኻ ደሊኻ? ምስ ሲስተረይ እንታይ ኣለካ? ተኸልወኒ፣ ተኸልወኒ፣ ጋቢ የብለካ ኣለኹ፣ ጋቢ ካብ ጥዑምን ጽቡቕን ሰውረኒ እብለካ ኣለኹ፣ ተኸልወኒ። ዋላ ሓንቲ የብለይን። ኣታ፣ ፋይሳና ተደምሲሱ ኣብ ኣፍ ደገ ገዛኹም ዶ ኣስጢሕኩም ነይርኩም? ቁንጪ ዓርከይ እሞ ጋቢ የብለካ ኣለኹ፣ ምሻነ ጋቢ የብለካ ኣለኹ፣ ጋቢ። ኣነ ደኣ እሞ ኣብ ገዛውትና ካብ ዘይድውር ክንደይ ዘለኒ፣ ክንደይ ዓይነታት ኣለኒ። ወላ ክድውር ተለለኹስ፣ ንዓይ ከም ሰብኣይ ድሓስባ ንትፈልጥ እንዲኻ፣ እታ ቁንጪ ዓርከይ። ጋቢ የብለካ ኣለኹ። ብጁ። ከምዘን ጋቢ ንሓጢኣት መዳኸሊ ከም መፍትሒ ዝጥቀማሉ ኢማና መዓንዱ ገለ ኣይኮንካን፣ ምሽ? ኣታ ኣይኮንኩን፣ ኣታ ጋቢ የብለካ ኣለኹ፣ ኣታ ቁንጪ ዓርከይ፣ ካብ ናይ ሰብ ሓጀር እናፈራሕኩስ፣ ካብ ናይ ጋቢ ሓጀር እሞ፣ ኣታ፣ ኣታ፣ ኣታ ከመይ ኢኻ እታ ንስኻ እታ? ክንዲ ዳይናሶር ዝኸውን ቁመት ሒዝካ፣ ስቕ ኢልካ ከምዚ ጠቕዝያ ዝሰኣነ ድሙ ስቕ ኢልካ ትጉጭጭ። ሰብኣይ እንዲኻ ፈቲንካ ዘይትዓጹ ካብ ምንባር። ሓቅኻ እንዲኻ። ቁንጪ ዓርከይ እንታይ እሞ ክንገብር? ኣብቲ ዕለት ፈጣሪ እንታይ ክትገብር ትብል? ሕቶ የለ ርእይቶ እዩ። ኣይ፣ ኣኸ፣ ከይጥፋእ፣ ከይጥፋእ፣ ጥፋእ፣ ጥራይ ከይጥፋእ፣ ጥራይ ርሓቕ። ኣታ ከይድ ርሓቕ፣ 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 ጥራይ ርሓቕ። ሃብቴ። እ? ኣይ ቁንጪ። ኣይኣመንኩኻን። ኣታ ቁንጪ ዓርኪ፣ ጋቢ፣ ትጉጥሞ ነገር ኣለካ። ትጉጥሞ ነገር ኣለካ። ትጉጥሞ ነገር ኣለካ። ክሲ፣ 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 ክሲ። እንታይ? ክሲ፣ ክሲ፣ ክሲ። ዋ። ዋ። ደሓን። ዋ፣ ኣታ ደንጎላ ገይሩ ርእስና ተኩስና ነይሩ። ህዋ። ኣንታ እንታይ ሙሲብ እዩ ወደ? ሄሎ ኣደ። ጉዳይኪ ተፈጺሙልኪ ኣሎ እንዲ? ጉዳይ ኣምቸ ክፈልጥ ደልየ ኣለኹ ሕጂ ኣነ። ኤደን፣ ኤደን። ቁንጮ ሓወይ። ኣብ ሓዊ ተጠበሲ፣ ስምዕኒ። ዝኾነ ካልም ክኽልም እየ ምስ ትብሊ፣ እዛ ጋቢናኺ ናይ ዘልኣለም ክውቅጣ እየ። እዘን ትምክሕለን መሻይብኪ ካብ ብርሃን ጸሓይ ክኽውለን እየ። ሰክት ክሰልሓ ኢልኪ ኺዲ። ሓደ። እንታይ ዲኺ ኮንኪ ድርብ ኣለኺ ትፈልጢ ዲኺ? ትፈልጢ ዲኺ? ወደይ ምስ ገለ ድኻ ድዩ ወፂአ ኮይነ? ምስ ክሺ እንታይ ጌርኪ? ምስ ክሺ እንታይ ጌርኪ? ክሺ? ኦ፣ ክሺ እንታይ ጌርኪ? እቲ ብጁ ድዩ ሓኪካ? እወ፣ ሓቃን ማለት ድዩ? ኣቲ ንዓኺ ዶ ቀትለኒ ዋላ ንዑ? ኣቲ ንገርኒ፣ ኣቲ ንመን ይቐትል? ኣታ ቁንጫ ሓወይ፣ እንዳ እሞ ከፍትኻ እኒኤዋ። እኒኤዋ። ኣታ ስማዕ እንዶ እስኻ። ኣታ ስማዕ ስማዕ። ተምጽኦ ዲኻ ኣይተምጽኦን ኢኻ? እዋእ! ኣስቴር ንዓይ ከቐሽነሸንን ከታልለንን ዝደሊ ሰብ ማራ እንዲዩ ቅጭ ዘምጸለይ። እዋእ! ኣታ ባዕልኻ ውርደትካ ኣይትኣውጅ። ጓሓፍ! በል ከርእየካ እየ ጓሓፍ ኢለካ ኣለኹ ወድዛ ጓሓፍ። ኣስቴር ቆሸ። በጃኻ ኣብዚ ናይ ቆሸ ባርኺ ትውፅኢ። እሱ የፀብቐኪ። እንታይ ንምባል? ማለተይ ስንሱ እዩ ፅባቐኺ። ከምታ ኣብ ቴሌፎን ክትዛረብያ ዝፀናሕኪ ከምኣ ተዛረቢ። ሳይለንሰር ከኣ ናትኪ ኣይኮነትን ኢሎማ። ናይ ተቆሸ ሰብኣየ ድርሰት እያ ኢሎማ። ኣውይ ናትካ ሕሸኪ በጃኺ። ቁመት ዒሉ ሒዝካ ባህሪ ገመል ተሓዝካ ንሰብ የስሕቖ እምበር ኣይምስጦን እዩ። ካብ ወጻእ ካልእ ጉዳይ ኣለኪ ድዩ? ግድን። ዘገድሰኒ ጉዳይ ተዘይብለይ ንሰብ ተገዲሰን ተኸታቲለን ዘይረኽቦ። ግዳ። ጉዳይ ትፈልጢ ኢኺ፣ ምንጋር የድልየኪ ድዩ? ዘራኽብ ጉዳይ ከም ዘለና ይፈልጥ እየ። ናይ ሕጂ መምጽኢኺ ግን ኣይፈለጥኩን። ጉርሽ ደልየ መጺእኪ። ውይ፣ ከይትሓስብዮ። እቲ ብሽጣራኺ ዝጸደዕክዮ ጉርሽ ብሽጣራይ ወሲደዮ ኣለኹ። ሓሪፍ እንተኾይንኪ ብሽጣራኺ ውሰድዮ። ብሽጣራ ተትወስድዮ እሞ ከምዚ ኢለ ገንዘበይ ሃብኒ ገለ ኢለ ኣይምመጻእኩን። በንጻሩ ሓወልቲ በላሕቲ ምሰራሕኩልኪ ነይረ። ብምንታይ ደኣ ወሲደዮ? ብሽጣራ ዓንጃላት። ብሽጣራ ዓንጃላት ትዕሸዊ ደኣ እሞ ዓንጃል ምዃንኪ ከጥርጥር። እንታይ? እወ፣ ምስ ዓንጃል ክዕንጅል ፍቓደኛ ኣይኮንኩን። ከይትሓስቢ። ኣብዚኣ ጉርሺ ሕጂ ክትህብኒ ፍቓደኛ ተዘይኮይንኪ፣ ሬሳኺ ካብዚ ክለዓል ፍቓደኛ ኮንኪ ከም ዘለኺ እዩ ዝርዳእኒ። ሃይ፣ ወይ ኣስቴር፣ ኣቲ እንታይ ኢኺ ክትገብሪ? እሱ ንዓይ ዝምልከት። እሞ እትገብርዮ እንዶ ግበሪ። እንታይ ደኣ ትጽበዪ ኣለኺ? ብኽብረትኪ ይብለኪ ኣለኹ። ክብረት? ክብረት ካባኺ? ክብረት ኣልቦ ውርደተኛ። መን ምዃነይ ኣይነገሩኽን ድዮም እቶም ገዛይ ዝሓበሩኺ? ኣስቴር እኮ ተሰራቒት እምበር ሰራቒት ኣይኮንኩን። ዋእ፣ ንዕባ መዓረይ። ንስኺ እኮ ስሩዕ ህይወተይን ፍቕረይን መንጢልኪ ኣብ ዘይደልዮ ዓለም ዘእተኽኒ ኣረጊት ጋሕባ ኢኺ። ንኽሽ እኮ ቅድሜኺ እየ ሰበይቱ ነይረ። እንታይ ክትብሊ ኣለኺ? ብገንዘብ ደሊልኪ ዝመንጠልክኒ ሽጎርማም ምዃንኪ ኸ ዘሕክየኪ ስኢንኪ። ልዕሌኺ ብጽልእኽን ብቂምታኽን ዝዘቕበብኩ ሰብ እየ። እንታይ ዲኺ ክትገብሪ? ትዝገራ ዶ? ተመስገን! እዋ፣ ኣትፈንውኒ ርእሰይ! ኣትፈንውኒ! እዋ፣ ኣስቴር! ወይ ከለኹ! ንሂ ደኣ ዝሓፍተይ፣ ኣይፈተኽዮን ዲኺ? ኖ፣ ኖ፣ ፈትየዮ እምበር፣ ኣነስ እቲ ስራሕ እዩ ገሪሙኒ። ኣንቲ ንኽበኣሰልኪ ዘናኒጠ እኮ እየ ከይደልኩ፣ እንቋዕ ሓመድ ኣየምሰለትኒ። እንታይ ደኣ ጽቡቕ ሰኣሊ ዲኺ? ኣበይ ክረኽቦ ባዕለይ ተትስእሎ ደኣ? ተሳኢሉ እዩ ተዋሂቡኒ። ንምንታይ? ካብ መን ከ? ካብ ፖሊስ። ካብዚ ቦታ ክወጽእ ተኾይነ ነዚ ብስእሊ ዘሎ ሰብ ግድን ክረኽቦ ኣለኒ። ኣይተረድኣንን። ብፈተነ ቅትለት ሰብ እየ ተጠርጢረ ዘለኹ። እገርመኪ እዩ። ኣነ ነቲ ሰብ ብስራሕን ብፍቕርን እየ ቀሪበዮ። ንሱ ግን ኣብቲ ሆቴል ብድቁሰይ ገዲፉኒ ከይዱ። መወዳእታ ኸኣ ፖሊስ ተደርብዩ ረኺቦሞ። ሞይቱ? ሙማስ ይሞተን ኣሎ። ተዘይሞይቱ ደኣ መጺኡ ባዕሉ ዶ ይምስክረልኪ? ኣይተበራበረን ኣብ ኮማ እዩ ደሎ ኢሎምኒ። ፈታኒ ቅትለት ነዚ እዩ ዝመስል ምስሉ። ንስኺ ኸኣ ተሓባባሪቱን መሻርኽቱን ኢኺ እሞ ግድን ኣምጽኦም ድብሉኒ ደለዉ። በጃኺ ሓግዝኒ። ገለ ነዚ ዝመስል ሰብ ኣይትፈልጥን? ንዘዝመጸ ሰብ እየ ድሓትት ዘለኹ። ኣቲ ማዕረይ ንብዙሓት ዝፈልጦም ሰባት እንድዩሞ ዝመስል ኮይኑ። ግን እስከ ገለ ተዘከርክዎ ታሪኹ የዕልልኒ። ገለ ተዘከረኒ። ሕራይ ይነግረካ ኣንደኣ። ግን ኣቐዲምኪ ክትፈልጥዮ ዘለኪ ነገር፣ ዝኾነ ሓበሬታ ብዛዕባ እዚ ሰብ ክህበኪ እንተኾይነ ኣብዚኣ ከለኹ ንፖሊስ ዘይትሕብርለይ ተኾንኪ ጥራይ። ስለምንታይ? ኣንቲ መዓረይ፣ ኣብዚ ከለኹ ንፖሊስ ተሓቢርክዮም ደኣ እሞ ጉዳዮም ክሳብ ዘጻርዩ ንዓይ ከኣ ከጽርዩኒ? እንታይ ደኣ ኮንኪ? ጉዳይ ንገርና። ሕራይ ይነግረኪ በሊ። ኣስተውዒልና ተንወቕዖ ተንልክዖ ጣዕሳ ከም ዘይጽግዖ ትንወቕዖ ቂምታ ከም ዘይዝርኦ ትንልክዖ ጣዕሳ ከም ዘይጽግዖ ተንወቕዖ ቂምታ ከም ዘይዝርኦ ትመሲሉና ንዘርኦ ትኸም ሓቂ ንርድኦ ትኸም ቅኑዕ እንወስዶ ትኸም ፍቕሪ። ዘይስደዶ፣ ትመሲሉና ንዘርኦ፣ ትኸም ሓቂ ንርድኦ፣ ትኸም ቁኑዕ ንወስዶ፣ ትከም ፍቕሪ ንስደዶ። ጌጋ ኣብ ፍጻመ፣ ጌጋ ድሕሪ ፍጻመ፣ ጌጋ ኣብ ፍጻመ ዝፈለመ፣ ጌጋ ኣብ ፍጻመ፣ ጌጋ ድሕሪ ፍጻመ፣ ጌጋ ኣብ ፍጻመ ዝፈለመ። ምስትብሃል ምስትውዓል ምስ ተሳእነ፣ ጌጋ ይፍጸም ኣብ ፍጻመ። ጣዕሳን ቂምታን ይውለድ ድሕሪ ፍጻመ፣ ብጌጋ ይዛዘም ብጌጋ ዝፈለመ። ጌጋ ኣብ ፍጻመ፣ ጌጋ ድሕሪ ፍጻመ፣ ጌጋ ኣብ ፍጻመ ዝፈለመ፣ ጌጋ ኣብ ፍጻመ፣ ጌጋ ድሕሪ ፍጻመ፣ ጌጋ ኣብ ፍጻመ ዝፈለመ።